ገጹ ንዓመታት ማንም ክፈትሖ ዘይከኣለ ከቢድ ምስጢር ዝሓዘ እዩ። ገጹ ዝርአ ዝኾነ ይኹን ዓይነት ሰብ ኣብ ሰከንዳት እዩ ዝመውት። ንምንታይ ከም ዝኾነ ግን ክሳብ ሕጂ ምንም ኣይፍለጥን። ከምዚ ኢሉ ንዓመታት ድሕሪ ምጽናሕ ሓንቲ ጓል ትገጥሞ እሞ ህይወቱ ሙሉእ ንሙሉእ ይቕየር። ግን እዚ መልክዕ እዚ ሰባት ምቕታል ጠጠው ከብል ዶ ይኸውን? ኣብ ናይ ሎማዓንቲ ፊልምና እንሪኦ ክኸውን እዩ። ፊልምና ዝጅምር ማክስ ምስ ናይ ኣእምሮ ሓኪም ኮፍ ኢሉ እናውግዐ እናርአየና እዩ። እቲ ሓኪም ንማክስ ዝተፈላለዩ ነገራት ክሓቶ ይሙክር። እቲ ዝገርም ነገር ግን ማክስ ብዝተፈላለዩ ባንድጃት ገጹ ተሸፊኑ ምጽንሑ እዩ። እቲ ሓኪም ንምንታይ ከም ዝኾነ ክሓትት እንከሎ እውን ማክስ እንድሕር ደኣ ገጹ ሰባት ርእዮምዎ እንከይተፈለጦም ከም ዝሞቱ ይነግሮ። እቲ ሓኪም ግን እቲ ዘረባ ክኣምኖ ኣይከኣለን። ማክስ እውን እዚኣ ቀላል እያ፣ ንዓይ ገጸይ ዝረኣየ ኩሉ ሰብ ሓንሳብ ይመውት ኢሉ ደጊሙ ከረድኦ ይሙክር። እቲ ዶክተር እውን እዚ ምስ ሰምዐ እንድሕር ደኣ ትብሎ ኣለኻ ሓቂ ኮይኑ ንምንታይ ክትውለድ እንከለኻ እቶም ዝርእዩኻ ወለድኻ መጀመርያ ዘይሞቱ ኢሉ ይሓቶ። ማክስ እውን እቲ ታሪኽ ንኽርድኦ ዝተወለደሉ መዓልቲ ከመይ ከም ዝነበረ ይነግሮ። ማክስ ክውለድ እንከሎ እቶም ዘዋለድዎ ዝረኣይዎ ዶኳትርን ነርስታትን ሓንሳብ ከይጸንሑ እዮም ሞይቶም። እቲ ዝገርም ክፋል ግን ወለዱ ዋላ ገጹ እናረኣይዎ ምንም ክኾኑ ኣይኽእሉን። እዚ መርገም እዚ ኣብኣቶም ኣይሰርሕን። ወለዱ እውን እቲ ጉዳይ ብደንቢ ገይሩ ስለ ዝተረድኦም ማክስ ንምሕላይን ካብኡ ዝበለጸ ከዓ ካብ ማክስ ንኻልኦት ሰባት ንምሕላይ ብዙሕ ህዝቢ ናብ ዘይነበረላ ንእሽተይ ከተማ ይኸዱ። ምኽንያቱ ብዙሕ ሰብ ናብ ዘይነበረላ ከተማ እንድሕር ከይዶም ብዙሕ ሰብ ገጹ ኣይክሪኦን ብዙሕ እውን ኣይክመውትን። እቲ ናይ ሕልና በዓል ሞያ ግን ንማክስ ኣይኣመኖን። እዚ ሕጂ ብጣዕሚ ክጭነቕን ክድበርን ዝገብሮ ዘሎ ነገር እውን እቲ ተኸዲንዎ ናይ ማስክን ገይርዎ ናይ መነጽርን ምዃኑ የረድኦ። ኣብታ ሰዓት ንሳ ግን ኣብ ደገ ኮፍ ኢሎም ዝጽበዩ ነበሩ ኣዲኡን ነብኡን ንማክስ ኣብቲ ውሽጢ ክፍሊ ናይ ገለ ዝወድቕ ከቢድ ድምጺ ይሰምዑ። እንታይ ምዃኑ ንምርኣይ እናጎዩ ክኣትዩ እንከለዉ እውን እቲ ሓኪም ሞይቱ መሬት ወዲቑ ይጸንሕ። ወለዱ እንታይ ከም ዝተፈጠረ ብደንቢ ገይሮም ስለ ዝፈልጡ ንምንታይ ገጽካ ቀሊዕካዮ ኢሎም ይሓትዎ። ማክስ እውን ኣቕልል ኣቢሉ እናደጋገመ እውን ገጽካ ክሪኦ ይደሊ እየ እናበለ ስለ ዝረበሸኒ ኣርእየዮ ኢሉ ይምልሰሎም። ኣብ ውሽጢ ደቓይቕ ፖላዊስ ይመጹ እሞ ንወለዱ ናይቲ ዶክተር ሞት ምስ ወዶም ዝተተሓሓዘ ከም ዘይኮነ ይነግሮም። ግን እቶም ፖላዊስ ኣብቲ ከተማ ሰብ ሞይቱ ተባሂሉ ክጽውዑ እንከለዉ ወዶም ኣብቲ ከባቢ ኩሉ ግዜ ስለ ዝጸንሕ ደጊሙ ኣብቲ ቦታ ንኸይርከብ ናይ መጠረሻ መጠንቀቕታ ይወሃቦ። ኣብ ሰዓት ንዚ ማክስ ኣብ ጥቕኦም ኮፍ ኢሉ ኩሉ ነገር ይሰምዕ ኣሎ እዩ፣ ግን ምስኣቶም የለን። ሓሳቡ ምስታ ኣብ መንጎ እግሩ ተቐሚጣ ዝነበረት እምኒ እዩ ነይሩ። ልዕሊኡ ዝገርም ነገር ግን ንገዝኦም ክኸዱ እንከለዉ ምስኡ እዩ ተማሊእዋ። ምሸት ገዛ ምስ ተመለሱ ዓርኩ ንማክስ ዝኾነ ዳን ምስኦም ድራር ክበልዕ ይመጽእ። ሽዑ እውን ወለዱ ማዕረ ክንደይ ከም ዝጭንቕሉ ኣለውን ደገ እናወፀ ሓደሽቲ ሰባት ክፋለጥ ከም ዘለዎን ንወዶም ይነግርዎ። ካሊእ ይትረፍ ኣቦኡ ዳን ንማክስ ከምቲ ዓርክኻ ዳን ዝገብሮ ኣሎ ናይ ሶሻል ሚድያ ኣካውንት ከፊትካ ንሰባት ዘይትፋለጥ ኢሉ ይሓቶ። ማክስ ግን እቲ ሓሳብ ጽቡቕ ኮይኑ ስለ ዘይተሰምዖ እታ ካብ ደገ ሒዝዋ ዝመጸ እምኒ ሒዙ ምስ ዓርኪ ዳን ናብ ክፍሊ ይኸይድ እሞ ገጹ ብታ እምኒ ንኽወቕዖ ይሓቶ። ምኽንያቱ እንድሕር ደኣ ገጹ ተባላሹ ብመልክዑ ሰባት ክርእይዎ እንከለዉ ኣይክመውቱን። ዳን ግን ብዘይተጸበዮ ሕቶ ተገሪሙ ኣታ ወዲ ጥዕና የብልኻን፣ ናይ ስነ ኣእምሮ በዓል ሞያ ክትርኢ እኒአካ ኢሉ ክነግሮ እንከሎ ማክስ ሎማዓንቲ ንግሆ ክሪኦ ከይደ ነይረ ግን ጽቡቕ ኣይኮነን መወዳእትኡ ኢሉ ከም ዝቐተሎ ይነግሮ። ግን ዳን እዚ ክበሃል እንከሎ ትኹረቱ ምስኡ ኣይነበረን። ኣብቲ መቋጸሪ ኣፕሊኬሽናት ምስ ካልኦት ኣጓላት እናውግዐ እዩ ነይሩ። ማክስ እውን ብቲ ጉዳይ ብጣዕሚ ተናዲዱ ናይ ዳን ሞባይል ናብ መሬት ይድርያ እሞ ዳን እውን ብኡ ተናዲዱ በቲ ሒዝዎ ነበረ እምኒ ንማክስ ገጹ ይወቕዖ። ከምዚ ኢሉ እውን ማክስ ገጹ ክሕከም ሆስፒታል ይኸይድ እሞ ኣሌክስ እትበሃል ጓል ይላለ። ማክስ ነቲ ሓኪም ኣብ ዝጽበየሉ ዝነበረ ሰዓት ኣሌክስ መጸበይ ዝኾኖ ማጋዚን ከንብብ ትህቦ። ግን ኣሌክስ ኣብ ክንዲ እቲ ማጋዚን ምንባብ ንዓኣ ምዝራብ እዩ ዝመርጽ። ማክስ ተሓኪሙ ንገዝኦም ምስ ተመለሱ ኣብ ገዛ ኮፍ ኢሎም ኣዲኡ ዝተበላሸየ ቡምባ ከዕርዩላ ናብ ዝኽእሉ ሰባት ትድውል። ገዛኣ ኣበይ ምዃኑ ምስ ነገረቶም ግን ኣሌክስ ወድኺ ድዩ ኢሎም እቲ ስልኪ ቀልጢፎም ይዓጽይዎ። ኣብ ተመሳሳሊ ሰዓት ዳን ገዛ ይኹሕኩሖ እሞ ማክስ ከይዱ ክኸፍቶ እንከሎ ሓዳሽ ከፋልጦ ዝደሊ ጓል ከም ዘላ ነጊሩ ሒዝዎ ይኸይድ። ኣብቲ ዝተቋጸርሉ ቦታ ምስ በጽሑ ዳን ምስታ ጓል የፋልጦ እሞ ዝበለጸ ንኽላለዩ ክልቲኦም ብሓደ ሓዲግዎም ይኸይድ። ግን ማክስ በይንኻ ምትራፍ ብዙሕ ኣይፈትዮን። ምኽንያቱ ምስ ሰባት ከመይ ገይሩ ከም ዝቀራረብን ብዝበለጸ ከም ዘውግዕን ኣይፈልጥን። ግን ንኤሪካ ከደንቓ ስለ ዝደለየ ጥራይ ሽማ ዝተጻሕፎ መንዲል ከም ውህብቶ ይህባ እሞ ንሳ እውን ትሕጎስ። ሃንደበት ግን በቲ ሓደ ጸግዒ እቲ ሬስቶራንት ግሬግ ሽሙ ወዲ ምስ ሓንቲ ጓል እናተኣሰ ይጸንሕ እሞ ሓዲጋቶ ትኸይድ። ተሲኡ እውን ናብ ናይ ማክስ ወንበር መጺኡ ኮፍ ይብል እሞ ንኤሪካ ይፈልጣ ስለ ዝነበረ ንማክስ ከይረአየ ስቕ ኢሉ ምስኣ የውግዕ። ንማክስ እውን ብመልክዑ ሰባት ዝቐትል ቆንጆ ወዲ ንስኻ ዲኻ? እስኪ ገጽካ ርእየኒ እናበለ ይጻረፎ። ማክስ ግን ነገራት ናበይ ከም ዝኸድለዉ ስለ ዝተረድኦ ካብ ችግር ንኽወጽእ ኣነ ኣይኮንኩን ተጋጊኻ ኢኻ እናበለ ይምልሰሉ። ማክስ ኣብ መንጎኦም ኮፍ ኢሉ ክጨንቆ ስለ ዝጀመረ ኮነ ኢሉ እቲ መስተ የፍስሶ እሞ ተሲኡ ክኸይድ ይሞክር። ግን ግሬግ ብኢዱ ሒዙ ንስኻ ኢኻ ኣፍሲስካዮ፣ ከይጸረግካዮ እውን ናብ ምንም ኣይትኸይድን ኢሉ እታ ንኤሪካ ሰሪሕላ ዝነበረ ሶፍቲ ናብቲ ዝፈሰሰ መስተ ይድርብያ። ተሲኡ እውን ናይ ማክስ ቆቢዕ ኣልዒሉ ይድርብዮ እሞ ናብቲ ጠረጴዛ ይጸቕጦ። እቶም ወይተራትን ማናጀራትን መጺኦም ግን ንማክስ የድሕንዎ እሞ ንክሬግ ካብቲ ሬስቶራንት ይባረር። ማክስ ንኤሪካ ይቅርታ ሓቲቱ ካልእ ግዜ ንኽራኸቡ ይነግራ። ግን ንሳ ትፈርሖ ስለ ዝጀመረት ክትራኸቦ ከም ዘይትደሊ ነጊራ ሓዲጋቶ ትኸይድ። ማክስ ብጣዕሚ ይሓዝንን ኣመና ይናደድን፣ ግን ስምዒቱ ከመይ ገይሩ ከም ዝገልጾን ንመን ከም ዝዛረቦን ኣይፈልጥን። ህይወት ከምዚ ኢልካ ምቕጻል ብጣዕሚ ክስልችዮ ስለ ዝጀመረ እውን ናብ ሓደ ድልድል ይኸይድ እሞ ናብቲ ቃላይ ክነጥር እናተዳለየ ይጸንሕ። ሃንደበት ግን ብዝመጽኣን ከይበላ ኣሌክስ ናብቲ ቦታ ትመጽእ እሞ ህይወት ቆንጆ ምዃናን ብሓደ ነገር ስምዒታዊ ኮይንካ ህይወትካ ምጥፋእ ኣግባብ ከም ዘይኮነን ነጊራ ንኽምለስ ክተእምኖ ትሞክር። ክሰምዓ ስለ ዘይከኣለ ግን እንድሕር ደኣ ንሱ ነጢሩ ንሳ እውን ስዒባቶ ከም ትነጥር ትነግሮ። ኣብቲ ሰዓት ማክስ ብሓቂ ክፈርሕ ስለ ዝጀመረ ገዲፍዎ ናብቲ ድልድል ይድይብ እሞ ትኽክለኛ መልክዕን ዋጋን ህይወት ንኽፈልጥ ሰባት ሓሚሞም ተስፋ ዘይብሎም እንከለዉ ብዝተረፍኦም ዝተወሰና ናይ ህይወት መዓልታት እናተዘናግዑ ንኽርኢ ትወስዶ። ኣብቲ ቦታ ምስ በጽሑ ኣሌክስ ኣስተርና ሮዝ ምስ ዝበሃላ ክልተ ዓበይቲ ኣንስቲ ተፋልጦ። ታዋይ ምዃኑ ክሓትኣ እንከለዋ እውን ኣብ መንገዲ ነብሱ ከጥፍእ እናሞከረ ከም ዝረኸበቶን ዋጋ ህይወት ንኽተርእዮ ሒዛቶ ከም ዝመጸትን ትነግረን። ድሕሪኡ ኣርባዕቲኦም ብሓደ ኮፍ ይብሉ እሞ ኣስተር ንማክስ ቅድሚ ናብዚ ቦታ ምምጽኣ ፍልጥቲ ጸሓፊት ከም ዝነበረት ትነግሮም። ናብዚ ዝኣተየትሉ ምኽንያት ኣልሳይፈር ዝበሃል ሕማም ኣጥቂዕዋ ሃንደበት ኩሉ ነገር ምርሳዕ ስለ ዝጀመረት እዩ። ብዛዕባኡ መጽሓፍ ክትጽሕፍ እናተዳለየት እንከላ ግን ብዛዕባ እቲ ሕማም ትፈልጦ ዝነበረትን ዘሕለፈቶን መከራ ሃንደበት ስለ ዝረስዐቶ ምንም ክትገብር ኣይከኣለትን። ኣብቲ ክሊኒክ ዝነበሮም ጻንሒት ምስ ወድኡ ኣሌክስ ሒዛቶ ንማክስ ንገዝኡ ተፋንዮ። ምኽንያቱ ተመሊሱ ናብቲ ድልድል ከም ዘይኸድ ርግጸኛ ክትከውን ደልያ ነይራ። እቲ ምሸት ንሱ ማክስን ዳንን ኮፍ ኢሎም ጌም እናተጫወቱ እንከለዉ እንታይ ከም ዝተፈጠረ ይነግሮ። ዳን ዝበለጸ ንኽፋለጡን ንኽራኸቡን ኣብ ሶሻል ሚድያ ንኽእልሻ ይሓቶ። ማክስ ግን ሙሉእ ሽማ ኣይፈልጦን። ዳን እውን እንድሕር ደኣ ከምኡ ኮይኑ ናብቲ ቅድሚ ሕጂ ዝተራኸብኩምሉ ቦታ ኪዱ እሞ ብኡ እናሓለፈት ወይ ናብቲ ቦታ መጺኣ ደጊምካ ክትረኸባ ኢኻ ኢሉ ይመኽሮ እሞ ማክስ እቲ ሓሳብ ብጣዕሚ ይፈትያ። ድሕሪኡ ናብ ክፍሉ ይምለስ እሞ ምጥላፍ ብጣዕሚ ስለ ዝፈቲ ኣብ ትሕቲኣ እንድሕር ነጢርካ ክነጥር እየ ትብል ጽሕፍቲ ዘለታ ናይ ድልድል ስእሊ ይጠልፍ እሞ ከም ውህብቶ ሒዝላ ንኣሌክስ ይኸይድ። ኣብቲ ጥቓ ድልድል ናብ ዝነበረ መናሃርያ ይኸይድ እሞ ኣብኡ ኮፍ ኢሉ እንትጽበያ ኣሌክስ ግን የላን። ከምቲ ኩሉ ግዜ ትገብሮ ግን ሃንደበት ኣሌክስ ብድሕሪቱ ትመጽእ እሞ ትከታተለኒ ዲኻ ኣለኻ ወይስ በጋጣሚ ኢና ተራኺብና ኢላ ትሓቶ። ኣሌክስ እዚ ሕቶ እንታይ ኢሉ ከም ዝምልሶ ኣይፈልጥን። ግን ኣብቲ ሰዓት ንዓኣ ንኽረክብ ኢሉ ካብታ ባስ ከም ዝተረፈ ንፈልጥ። ድሕሪኡ ኣሌክስ ብሓደ ክወጹ ይኽእሉ ተኾይኖምን ዝበለጸ ክፈልጣ ከም ዝደልን ምስ ነገራ፣ ኣሌክስ ሕራይ ምስ በለቶ ሓሳበይ ከይቀየርኩ ቀልጢፍና ንኺድ ኢላ ናብ ሱፐርማርኬት ሒዛቶ ትኣቲ። ኣብቲ ድኳን ዝነበረ ኩሉ ከረሜላን ማስቲካን ይገዝእዎ እሞ ናብ ናይ ማክስ ገዛ ተመሊሶም ብምሉእ እቲ ከረሜላን ማስቲካን ናብ ባኞ ይደፍእዎ። እዚ ዝገበሩሉ ምኽንያት ማስቲካን ከረሜላን ዘይፈትዩ ኮይኖም ዘይኮኑስ ኣብ ቁልዕነቶም ማስቲካን ከረሜላን ዝመልአ ባኞ ምሕጻብ ደስ ይብሎም ስለ ዝነበረ እዩ። ድሕሪኡ ምውጋዕ ይጅምሮ እሞ ማክስ ብዛዕባ ታሪኹን ዝረኣዮ ኩሉ ዝቐትል መልክዕ ሒዙ ምውላዱን ንኣሌክስ ይነግራ። ግን ኣሌክስ ብዚ ታሪኽ እዚ ብዙሕ ኣይተደነቐትን። ምኽንያቱ ኣብታ ከተማ ብዙሕ ሰብ እዩ ዘውግዐሉ። ማክስ ብሕፍረት ንእሽተይ ርእሱ ምስ ነቕነቐ ናብቲ ሆስፒታል እንታይ ክትገብር ከም ትመላለስ ይሓታ። ኣሌክስ እውን እንከይሓሰየት እቲ ሓቂ ግልጺ ገይራ ክትነግሮ ትውስን። ካብ ብህጻንነታ ጀሚሩ ብተፈጥሮኣ ኢንዶልፍን ኣለርጂ ዝበሃል ከቢድ ሕማም ኣለዋ። እዚ ሕማም እዚ ሃንደበት ክትሕጎስ ወይ ክትሓዝን እንከላ ልባ ብዝተወሰኑ ኢንችታት ዝዓበየ ንክኸውን እዩ ዝገብሮ። ኩሉ ግዜ እውን ናይ ልባ ውቅዒትን መጠንን ዝከታተል ማሽን ኣብ ኣፍ ልባ ተኺላ ከም እትንቀሳቐስ ተርእዮ። ኣብ ቀረባ ግዜ እውን ንእሽተይ ለውጢ ዘርኢ ኣሎ ሓድሽ መድሓኒት ከም ዝጀመረት ምስ ነገረቶ ብሓደ ናብ ሲኒማ ይኸዱ እሞ እናሰተዩን እናበልዑን በቲ ፊልም ይዘናግዑ። ማክስ ንመጀመርያ ግዜኡ ኣልኮል ስለ ዝሰተየ ይሰክር እሞ ኣሌክስ ሒዛቶ ንገዝኡ ትምለስ። ኣብ ውሽጢ ክፍሉ እቶም ዝሰርሖም ናይ ጠለፋ ስራሕቲ ትርኢ እሞ ፍልይ ዝበለ ነገር ንዓኣ ኢሉ ንኽሰርሕ ትሓቶ። ኣሌክስ ግን እንከይተረድኣ ብዛዕባ ናይ ማክስ ትኽክለኛ መልክዕ እናተጨነቐት ትጸንሕ። ክትርኢ ኢላ መነጸሩ ኣልዒላ ባንዴጁ እናፈትሐሉ እንከላ ግን ወለዱ ሃንደበት ናብቲ ክፍሉ ይመጽእ እሞ ገዲፋቶ ትትስእ። ወለዱ ኣብ ናይ ማክስ ክፍሊ ጓል ኮፍ ኢላ ክርእዩ እንከለዉ ብጣዕሚ ይሕጎሱ። ድሕሪ ክንደይ ግዜ ምስ ሰባት ከም ዝላመድን ከም ዝቀራረብን ኣለዉ ምስ ረኣዩ ብጣዕሚ ደስ ከም ዝበሎም እናነገሩ ብታሕጓስ ንኽልቲኦም ይሓቕፍዎም። ኣብ ተመሳሳሊ ሰዓት ካብ ኮርያ ዩቺን እትበሃል ቆልዓ ምስኦም ክትቅመጥን ክትመሃርን ምዃና ይነግርዎም። ዩቺን ብጣዕሚ ሓፋር ቆልዓ እያ። ምስ ሰባት ምዝራብ ኮነ ምቅርራብ እውን ብዙሕ ኣይትኽእልን። ካብ ነብሳ ሓሊፋ እትፈትዮን እተቕርቦን ድማ ሓደ ድሙ ጥራሕ እዩ ዘለዋ። ኣብ ተመሳሳሊ ሰዓት ናይ ኣሌክስን ማክስን ርክብ እናወሰኸን እናጠንከረን ይኸይድ። ናብቲ ሆስፒታል መዓልታዊ እናኸዱ ድማ ንሮዝና ኣስተር ኩሉ ግዜ ይረኽብወን። እቲ ምሸት ኩላቶም እቶም ስድራ ተኣኪቦም ብሓደ ድራር ይበልዑ። ዩሺን ግን ፒዛ ኣዚዛ ስለ ዝነበረት ምስ ሰብ ምብላዕ ስለ ዘይትፈቱ እቲ ፒዛ ሒዛቶ እውን ናብ ክፍላ ትኸይድ። ኣዲኡ እውን ትጭነቕ ስለ ዝነበረት ንማክስ ንዩሺን ሒዝዋ ንኽንቀሳቐስን እቲ ከተማ እናርኣየ ሰባት ንኸፋልጣን ትሓቶ። ማክስ እቲ ሓሳብ ምንም ኣይፈትዮን። ብዙሕ ስራሕ ከም ዘለዎ እናመኻነየ እውን ክማልኣ ከም ዘይኽእል ይነግራ። ኣዲኡ ግን ብጣዕሚ ህልኸኛ ስለ ዝነበረት ንዓኣ ተዘይተማሊእዋ ናብ ምንም ክኸይድ ከም ዘይክእል ትነግሮ። ከምኡ ኢሉ እውን ኣሌክስ ኣብቲ ዝቕጽል መዓልቲ ምስቶም ክልተ ኣዕሩኽቱ ናብ ጫካ ክንቀሳቐስ ክኸይድ እንከሎ ንዩሺን እውን ይማልኣ። ክንቅስቐስ ውዒሎም ምሸት ክድቅሱ እንከለዉ ኣሌክስ እስኪ ባንዴጅካ ቀሊዕኻ ርእየኒ፣ ክፉእ ሰብ ከም ዘይኮንካ ብምንታይ ይፈልጥ ኢላ ትነግሮ። ግን እንድሕሪ ደኣ ገጹ ሪኣቶ ከም ትመውት ብደንቢ ገይሩ ይፈልጥ እዩ። ኣብታ ሰዓት ፍልይ ዝበለት ሓሳብ ትመጸሉ እሞ ዓይና ንኽትዕምትን እንከይፈቐደላ ንኸይትቐልዖን ይነግራ። ድሕሪኡ ቀስ ኣቢሉ እቲ ኣብ ገጹ ነበረ ባንዴጅ ይፈትሖ እሞ ናብ ዓይና ይኣስሮ። ገጹ ከመይ ዝበለ ምዃኑን ምንም ክፉእ መልክዕ ከም ዘይብሉን ንኽትፈልጥ እውን ብኢዳ ንኽትድህስሶ ይፈቕደላ። እዚ ኩሉ ገይሮም እውን ኣብቲ ዝቕጽል መዓልቲ ንገዝኦም ይምለሱ። ድሕሪ ዝተወሰኑ መዓልታት ኣሌክስ ናብ ማክስ ትድውል እሞ ኣዲኣ ኣብ ገዛ ክትሕግዛ ስለ ዝሓተተታ ምስኡ ክትንቀሳቐስ ከም ዘይትኽእል ትነግሮ። እቲ ሓቂ ግን ኣሌክስ ምስ ኣዲኣ ናብ ሆስፒታል ከይዳ ምስ ዶክተራ እያ ተራኺባና። ተመሳሳሊ ሰዓት ኣዲኡ ንማክስ እቲ ናይ ክሪስማስ ኦም ካብ ገዛ ንኸውፅኦ ትነግሮ። ማክስ እና ዳን ፈቓደኛታት ኮይኖም እታ ኦም ከውፅዋ እንከለዉ ዩሼን ኮፍ ኢላ ትጥምቶም። እንከይፈለጠት ሽጋራ ብድሕሪታ ናብታ ዝደረቐት ኦም ትድርቢ እሞ ትቃጸል። ዳን ነቲ ዝተቓጸለ ኦም ካብቲ ገዛ ከርሕቕ እናሞከረ ኢዱ ይነድድ እሞ ሒዞሞ ሕክምና ይኸዱ። ሕክምና ወዲኦም ንገዝኦም እናተመለሱ እንከለዉ ግን ንኣሌክስ ምስ ኣዲኣ ይረኽብዋ። ምስ ሰዓታት ደው ኢላ ኣብ ገዛኣ ከም ትውዕል ነጊራቶ እንከላ ኣብቲ ሆስፒታል ስለ ዝረኣያ ማክስ ብጣዕሚ ይገርሞ። ልዕሊኡ ዘደንቖ ነገር ግን ኣሌክስ ከም ዘይትፈልጦምን ንሳቶም ኣብቲ ሆስፒታል እትረኽቦም ታራ ሰራሕተኛታት ምዃኖምን ነጊራ ሓዲጋቶም ምኻዳ እዩ። ኣብ ሆስፒታል እንከላ ገዛ እየ እኒኹ ኢላ ሓስያ ስለ ዝተዛረበቶን ከም ዘይትፈልጦ ኮይና ስለ ዝሓለፈትን ብጣዕሚ ይናደድ። ድሕሪ ሰዓታት እውን ምስ ኣቦኡን ምስ ዩሼንን ኮይኖም ንብረት ክገዝኡ ናብ ሱፐርማርኬት ይኸዱ። ኣብታ ሰዓት እውን ማክስ ነቦኡ ነደይ ከመይ ጌርካ ኢኻ ፍቕሪ ወዲቕካላ? ከመይ ኢልካ ኸ ንሳታ ትኽክለኛ ጓል ምዃና ፈሊጥካ ኢሉ ይሓቶ። ኣቦኡ እቲ ሕቶ ንምንታይ ከም ዝሓተሎ ስለ ዝተረድኦ ንማክስ ቀልጢፍካ ኺዳ እሞ ካብ ልብኻ ከም ተፍቅራ ግልጺ ጌርካ ንገራ። ከም ትፈትያ ዘይክትፈልጥ ትኽእል እያ ኢሉ ንወዱ ይነግሮ። ኣብቲ ዝቕጽል መዓልቲ ማክስ ንኣሌክስ ይረኽባ እሞ ኣብቲ ሆስፒታል ንምንታይ ከምኡ ከም ዝገበረት ይሓታ። ኣሌክስ እውን ከምኡ ዝገበረሉ ምኽንያት ኣዲኣ ምዃና ነጊራ ከምኡ እንተዘይትገብር ደጊማ ንደገ ክትወፅን ሰባት ክትራኸብን ከም ዘይምፈቐደላ ትነግሮ። ንመጠረሻ ግዜ ሕክምና ኸይዳ ምርመራ ክትገብር እንከላ ናይ ልባ ኩነታት እናኸፍአ ከም ዝኸይድሎ እዩ ዝነግር ነይሩ። ኣዲኣ እውን ጓላ ቀልጢፋ ንኸይትመውት እቲ ዝበለጸን ዝሐሸን ቦታ ኣብቲ ዓበይትን ዝኣረጉን ሰባት ዝቕመጡሉ ክሊኒክ ምዃኑ እያ ትሓስብ። ምኽንያቱ ኣብኡ ብዙሕ ዘህንጢ፣ ዘናድድ ኮነ ዘሐጉስ ነገር ኣይፍጠርን። ልባ እውን ኣይከዓብን። ድሕሪኡ ንኣስተርና ሮዝ ክሪኡ ናብቲ ሆስፒታል ይኸዱ እሞ ኣስተር ሓሚማ ብማሽናት ተደጊፋ ናይ መጠረሻ ትንፋሳ እናተንፈሰት ትጸንሖም። ኣሌክስ ኣብቲ ሰዓት ስምዒታዊት ክትኮን ስለ ዝጀመረት ናይ ልባ ሕማም ይገድድ እሞ ስለ ዝደመየት እናጎየት ካብቲ ክፍሊ ትወፅእ። ማክስ ስዒዋ ምስ መጸ ብናይ ሮዝ ኩነታት ብጣዕሚ ከም ዝሓዘነት ይርኢ። ብጣዕሚ ከም ዝሓዘነ ክነግራ እንከሎ ግን ንሱ ክገብሮ ዝኽእል ነገር ከም ዘሎ ትነግሮ። ተጨኒቑን ተገሪሙን እንታይ ምዃኑ ክሓታ እንከሎ ገጽካ ቐልዓዮ እሞ ንሮዝ ኣርኣያ። ብሰላም እውን ትዕረፍ ኢላ ትሓቶ። ማክስ እዚ ሓሳብ ምንም ኣይፈትዮን። ኣሌክስ ግን ብጣዕሚ ከም ትሳቐላን ከምኡ ብምግባር ጥራይ ካብ ዝመከረ ኣዚ ክገላገላ ከም ዝኽእልን ነጊራ ተእምኖ። ድሕሪ ዝተወሰነ ደቓይቕ ናብ ናይ ሮዝሜሪ ክፍሊ ይኣቱ እሞ ገጹ እንትቖልዖ ሪኣቶ ፍሽኽ ትብል። ድሕሪ ሰከንዳት እውን ኣብ ዝደቀሰ ህላ ትመውት። ድሕሪ እዚ ኣሌክስ ንማክስ መልእኽቲ ክጽሕፈላ ይሞክር፣ ግን ፈጺማ ኣይትምልሰሉን ዘላ። ካብዚ ሓሊፉ እንታይ ክገብር ከም ዘለዎ ስለ ዘይፈልጥ እውን ብጣዕሚ ይናደድ። ንኽረጋጋዕ እውን ምስ ዓርኩ ዳን ናብ ሓደ ሬስቶራንት ይኸይድ እሞ ዳን ነታ ኣብኡ ዝጸንሐት መስተኣናጋዲት እናጀንጀነ ናብቲ ትምህርቲ ቤቶም ዝካየድ ፕሮግራም ምስኡ ንኽትመጽእ ይሓታ። ፈቓደኛ ኮይና ገዲፋቶም ክትከይድ እንከላ ዳን ንማክስ ንኣሌክስ ሒዝካያ ዘይትመጽእ ኢሉ ይሓቶ። ኣሌክስ እውን ብዙሕ ግዜ ክጽሕፈላ ከም ዝሞከረን ግን ከም ዘይትምልሰሉላን ንዳን ይነግሮ። ዳን ናይ ማክስ ስልኪ ካብ ኢዱ ይምንጥሎ እሞ ንኣሌክስ ናብቲ ፕሮግራም ምሳይ ትኸድሎ ኢሉ ይጽሕፈላ። ግን ኣሌክስ ሕጂ እውን ምንም ኣይመለሰትን። ኣሌክስ ብጣዕሚ ክጭነቕ ስለ ዝጀመረ እንከይተሰከፈ ንገዛኣ ከይዱ ይኹሕኩሕ። እቲ ኣፍ ደገ እውን ባዕላ ትኸፍቶ። ናብ ክፍላ ምስ ከዱ ንምንታይ ጽሑፍ ከም ዘይትምልሰሉ ነበረት ይሓታ። ኣሌክስ እውን መድሓኒታታ ምስራሕ ከም ዘቋረጸን ናይ ጥዕና ጉዳያ ብጣዕሚ እናኸፍአ ከም ዝኸድሎን ተረድኦ። ማክስ ብጣዕሚ ስለ ዝሓዘነላ እንታይ ክገብረልኪ ይኽእል ኢሉ ይሓታ እሞ ናብቲ ምድላው ሒዝዋ ንክኸይድ ትነግሮ። እቲ ምሸት ዝኾነ ካስቱማት ተኸዲኖም ብሓደ ናብቲ ፕሮግራም ይኸዱ እሞ ብጣዕሚ ጽቡቕ ግዜ ምሕላፍ ይጅምሩ። ግን እቲ ኩነታት ሮማንቲክ እናኾነ ምስ ከደ ኣሌክስ ልዕሊ ዓቕማ ይኾና እሞ ብኣፍንጫኣ ትደሚ። ጥቓ በጺሓ ከም ትምለስ ነጊራቶ እውን ትኸይድ። ዳን እውን ምስታ ኣብ ሬስቶራንት ዝተፋለጠ ጓል ይመጾ እሞ ኣሌክስ ናበይ ኸይዳ ኢሉ ንማክስ ይሓቶ። ሃንደበት ግን ግሬግ ምስቶም ክልተ ኣዕሩኽቱ ናብቲ ቦታ ይመጽእ እሞ ምስ ዳን ምባኣስ ይጅምር። ማክስ እውን ኣብቲ ቦታ ደው ኢሉ ክሪኦ እንከሎ ኣጓላት ገጽካ ርእየን ጥራይ ወዲያወን ዝሞታ ኢሎሞ እናበለ እናቐለደሉ ይጸንሕ። ባእሲ ክጅምሩ እንከለዉ እውን ንዳን ጎቲቱ ናብቶም ካልኦት ኣዕሩኽቱ ይድርብዮ እሞ ንኣሌክስ ሒዙ እቲ ኣብ ገጹ ነበረ ማስክ የልዕለሉ። ቨሌንስያ ብቕድሚቱ ስለ ዝነበረት ገጹ ትሪኦ እሞ ብመልክዑ ብጣዕሚ ተደኒቓ ደቓይቕ ፍሽኽ ምስ በለት ሽዑ ንሽዑ ትመውት። ኣብቲ ክፍሊ ዝነበረ እቲ ኩነታት ዝተዓዘበ ሰብ ኩሉ ብጣዕሚ እዩ ተገሪሙ። ብዙሕ ከይጸንሑ እውን ፖላዊስ ይመጹ እሞ ኣሌክስ ብሰብ ምቕታል ገበን ተጠርጢሩ ኣሲሮም ይወስድዎ። ብመንጎ ተሸፊንዎ ነበረ ማስክ ኣቢሉ እውን ማክስ ናብ ሆስፒታል ብኣምቡላንስ እናተወሰደት ይሪኣ። ኣብቲ ዝቕጽል መዓልቲ ማክስ ካብ እስር ቤት ይፍታሕ እሞ ንኣሌክስ ክርኢ እናጎየ ናብ ሆስፒታል ይኸይድ። ኣብኡ ምስ በጽሐ ኣቐዲሙ ነዲኣ ይረኽባ እሞ ብናይ ጓላ ኩነታት ብጣዕሚ ሓዚና ስለ ዝነበረት ትሓቆ። ድሕሪኡ ማክስ ናብ ናይ ኣሌክስ ክፍሊ ይኣቱ እሞ ከዘናግዓን ከጫውታን ይሞክር። ግን ኣብ ቦርሳኣ ክርኢ እንከሎ ዘይተጸበዮም ብጣዕሚ ብዙሓት መድሓኒታት ይርኢ። ኣብቲ ሰዓት ብሓዘን ኣሌክስ እቲ ናይ ቁልዕነታ ታሪክ ክትነግሮ ትጅምር። ህፃን እንከላ ኣብ 6 ዓመታ ጥራይ እዚ ሕማም ከም ዘለዋን እቶም ዶኳትር ኣብ 16 ዓመታ ከም ትመውት ነጊሮምዋ ምንባሮምን ሕጂ 17 በጺሓ ብጣዕሚ ትሳቐ ጥራይ ከም ዘላን ንኣሌክስ ብዘሕዝን ድምፂ ትነግሮ። ኣብ ህይወት ሓንቲ ዝገበርክዋ ትርጉም ዘለዋ ነገር እንተሃልያ እውን ንዓኻ ምፍላጥን ናትካ መሓዛ ምዃንን እያ ኢላ ንኣሌክስ ደጊማ ልቡ ትነኽኦ። ኩሉ ተዛሪባ ምስ ወደአት እውን ቅድሚ ምሟተይ ገጽካ ምኽሪኦን ሰላመይ ንኽረክብን ማስክኻ ቅልዓዮ ኢላ ትሓቶ። ኣሌክስ ግን ብዙሕ ሕቶ ኣዚ ብጣዕሚ ይናደድ። እዚ ነገር ንዓይ ክንደየናይ ዝኣክል ከቢድ ምዃኑ ትፈልጢ ዶ? ገጸይ ሪኦም ዝሞቱ ሰባት ምሸት ምሸት ኩሉ ግዜ ሕልሚ እየ ዝሪኦም ኢሉ ነጊርዋ ተናዲዱ ካብቲ ክፍሊ ይወፅእ። ገዝኡ ምስ ተመለሰ ብነብሱ ብጣዕሚ ተናዲዱ ስለ ዝነበረ በቲ ሓደ ግዜ ዘምፅኣ እምኒ ደጋጊሙ ንገጹ ይወቅዕ። ወለዱ እውን እንታይ ከም ዝተፈጠረ ጨኒቕዎም እናጎዩ ጠጠው የብልዎ። ማዕረ ክንደይ ቃንዛን መከራን ከም ዘሕልፍሎ ከም ዝርድኦም ነጊሮም እውን ንኸረጋግዕዎ ይሓቕፍዎ። ኣብቲ ሰዓት ንሱ እቲ ገጹ ሸፊንዎ ነበረ ባንዲጅ ናብ መሬት ይወድቕ እሞ ናይ ዩሺን ድሙ ሃንደበት ናብቲ ክፍሊ ኣትያ ገጹ ክትሪኦ እንከላ እንከይደንጉየት ትመውት። እቶም ዝቕጽሉ መዓልታት ኣሌክስ ካብ ክፍሉ እንከይወፀን ንዝድወለሉን ዝጸሓፈሉን መልእኽታት እንከይመለሰን ይቕኒ። ድሕሪ ዝተወሰኑ መዓልታት እውን ናብታ ናይ ብመልክዑ ዝቐተላ ናይ ሓዘን ስነ ስርዓት ክበጽሕ ይኸይድ እሞ ንዳን ኣብኡ ይረኽቦ። ዳን ኣሌክስ ኸበይላ ከመይላ ኢሉ ክሓቶ እንከሎ ከም ዘይፈልጥን ከም ዘይግደስን ይምልሰሉ። ዳን እውን እቲ መልሲ ንሱ ብጣዕሚ ይናደድ። ኣብ ናይ መጠረሻ ናይ ህይወት ሰዓታታ በይና ክትገድፋ ይግባአን ብዙሕ ቃንዛ እያ ትሕልፍላ ኢሉ ምስ ነገሮ ሓዲግዎ ይኸይድ። ኣብቲ ዝቕጽል መዓልቲ ማክስ ንኣሌክስ ክሪኣ ክኸይድ እንከሎ ንኣ ኢሉ ዝሰርሖም ናይ ጥልፊ ስራሕቲ ሒዝዎም ይኸይድ እሞ ኣብ ክፍላ ይስቕለላ። ኣሌክስ ካብ ድቃሳ ነቒሓ ኩላቶም ክትሪኦም እንከላ ብጣዕሚ ትሕጎስ። ማክስ እውን ቅርብ ኢሉ ንዓኣ ኢሉ ዝሰርሐን ፍሉያት ናይ ጥልፊ ስራሕቲ ምዃነን ይነግራ። ከምቲ ኩሉ ግዜ እናሰሓቐን እናቐለደን ከጫውታን ከዘናግዓን ይሞክር። ኣሌክስ ግን ሕዚ እውን ደጊማ ክትመውት ስለ ዝደለየት ገጹ ንኸርእያ ትሓቶ። ኣሌክስ እዚ ለመና ብጣዕሚ ስለ ዝበዝሖ ኣዒንታ ንኽትዕምት ይነግራ እሞ እቲ ገጹ ዝተጠቕለለ ባንዴጅ ይፈትሖ። መጠረሻ ኣሌክስ ገጹ ክትሪኦ እንከላ ምንም ኣይተፈጠረን። ንዝተወሰነ ደቓይቕ እናውግዑ እናተጫወቱ ይጸንሑ እሞ ናይ ኣሌክስ ኩነታት እናኸበደ ይኸይድ። ማክስ እውን ዶኳትር ጸዊዑ ሓዲግዋ ካብቲ ክፍሊ ይወፅእ። ኣሌክስ ናብ ኮማ ተኣቱ እሞ ማክስ ደኺምዎ ስለ ዝነበረ ንኽትነቅሕ ክጽበያ ኣብ ጥቓኣ ይድቅስ። ንግሆ ካብ ድቃሱ ክነቅሕ እንከሎ ግን ኣሌክስ ኣብቲ ዝደቀሰሉ የላን። ምኽንያቱ ድሕሪ ክንደይ ስቓይ ህይወታ ሓሊፉ። ማክስ ካብቲ ሆስፒታል ወፂኡ ናብ ቀብራ ይኸይድ እሞ ብሓዘን ተሰናዊትዋ ናብቲ መጀመርያ ዝተራኸበሉን ህይወቱ ዘድሓነህሉን ድልድል ይኸይድ። ድሕሪ ዝተወሰኑ ሰሙናት ግሬግ እና ማክስ ምስ ናይ ቫሌንሽያ ሞት ዘራኽብ ነገር ከም ዘይብሎምን ብተፈጥራዊ መንገዲ ከም ዝሞተትን ተነጊሩ ነጻ ተባሂሎም ይስደዱ። እቲ መዓልቲ እሱ ንደሓር ኣሌክስ ካብታ ከተማ ሓሊፉ ኣብታ ሃገር ፍሉጥ ሰብ ይኸውን። ብመልክዑ ሰብ ዝቐትል ወዲ ኣሎ እናተባህለ እውን ኣብ ዓዲ ሙሉእ ይንገረሉ። ብዝገርም ኩነታት ግን ኣሌክስ ክሕግዞም ዝኽእሉ ሰባት ከም ዘለውን ናቱ መርገም በረከት ምዃኑን እናነገሩ ኣብዚ ደቂሶምሉ ዘለዉ ናይ ሞት ዓራት ሓንሳብ ንኽገላገሉ ደብዳቤታት ይሰድሉ። ማክስ እውን ፈቓደኛ ኮይኑ ነቶም ተስፋ ዘይብሎም ሞት ዝጽበዩ ሰባት ገጹ እናርአየ ሓደ ብሓደ እናቐተለ ይሕግዞም። ካብቲ ግዜ እሱ ንደሓር ማክስ ኣሌክስ ክትገብሮም ትፈቱ ነበረት ኩሎም ነገራት እናገበረን ናብቲ ሕክምና ኸይዱ ንኣስተር እናረኸበን ግዜኡ ይሕልፍ። ኣስተር ናይ ምርሳዕ ችግር ከም ወትሩ ስለ ዝነበራ ሓደ ሓደ ግዜ ኣሌክስ ናበይ ከይዳ ኢላ ንማክስ ትሓቶ። መጠረሻ ማክስ ሳላ ኣሌክስ ናብቲ ዝነበረሉ ህይወት ተመሊሱ ሕጉስ ኮይኑ ምንባር ይቕጽል። ፊልምና እውን ከምዚ ኢሉ ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።